ሬድዮ ኤረና። ዕለታዊ ዜና። ኬንያን ሶማልን ኣብ መንጎአን ተፈጢሩ ዘሎ ምስሕሓብ ብሰላማዊ መገዲ ክፈትሕኦ ተሰማሚዐን። ብመንጎኝነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተኻየደ ርክብ ፕሬዚደንታት ኡሁሩ ኬንያታን መሓመድ ዓብዱላሂ ፎርማጆን፣ እቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ወጥሪ ናብ ዝኸፍአ ደረጃ ከይዓረገ ብሰላማዊ መገድን ብዘተን ክፍታሕ ከም ዘለዎ ኣብ ስምምዕ ከም ዝበጽሑ ካብ ኬንያ ዝተመሓላለፈ ዜና ኣመልኪቱ። ካብ ቤት ጽሕፈት ፕሬዚደንት ሶማል ዝወጸ መግለጺ ከም ዘመልክቶ፣ ርክብ ፕሬዚደንታት ኬንያን ሶማልን ብቐንዱ ኣብቲ ንዋንነት ገማግም ባሕሪ ብዝምልከት ዝተፈጥረ ወጥሪ ዘተኮረ ምንባሩ ድሕሪ ምግላጽ፣ ክልቲኦም ወገናት ግርጭት ዘለዓዕል ዲፕሎማስያዊ ቁርቁስ ደው ብምባል ብቐጥታ ኣብ ዘተ ክኣትዉ ከም ዝተሰማምዑ ኣብሪሁ። መራሕቲ ሃገራት ኢትዮጵያ፣ ኬንያን ሶማልን ብተወሳኺ ንጸጥታዊ ኩነታት ዞባ ቀርኒ ኣፍሪቃ ብዝምልከት እውን ከም ዝዘተዩ ተሓቢሩ። ዝሓለፈ ወርሒ ሶማል ንዕቑር ሃብቲ ገማግም ባሕራ ብዝምልከት ኣብ ብሪጣንያ ንጨረታ ድሕሪ ምቕራባ እያ ኬንያ እቲ ከባቢ ግዝኣታ ደኣ እምበር መሬት ሶማል ከም ዘይኮነ ክሲ ዘቕረበት። እዚ ዝመንቀሊኡ ናይ ይግባኣኒዩ ዲፕሎማስያዊ ዘመተ ኣብ መንጎ ሰበ ስልጣናት ክልቲአን ሃገራት ክረኣይ ጸኒሑ። ፕሬዚደንት ደቡብ ሱዳን ሳልቫኪር ማያርዲት ብሰንኪ ውግእ ሓድሕድ ንዝተበደለ ህዝቢ ይቕሬታ ሓቲቱ። እቲ ፕሬዚደንት ኣብ ዝተፈላለየ ዞባታት እታ ሃገር እናዞረ እዩ ንህዝቢ ይቕሬታ ዝሓትት ዘሎ። እዚ ጉዕዞ ሰላም ኢሉ ሰይሙ በብዞብኡ ህዝቢ እናኣከበ ዘካይዶ ዘሎ ርክብ ብሶኒ ንፕሬዚደንት ኢሳያስን ቀዳማይ ሚኒስተር ኣብይን ንምቕባል ንሓደ መዓልቲ ኣቋሪጽዎ ከም ዝነበረ እዩ ዝግለጽ። ንሓርነት ህዝቡ ዝተጋደለ ውድብ ሃገር ናጻ ምስ ኣውጽአ ብሰንኪ ናይ ስልጣን ቁርቁስ ንገዛእ ህዝቡ ብብረት ከሳድድ ኣዝዩ ዘጉህይ ስለ ዝኾነ ኣብ ቅድሜኹም ቀሪበ ይቕሬታ ሓተኩም ኣለኹ ብምባል እዩ ሳልቫኪር መልእኽቱ ዘመሓላልፍ ዘሎ። ብኻልእ ወገን ኣብ ደቡብ ሱዳን ዝተበጽሐ ተኹሲ ደው ናይ ምባል ስጉምቲ ብክልቲኦም ወገናት ተኸቢሩ ብምህላው ናእዳ ዝግብኦም እዩ ክብል ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ገሊጹ። ንሱ መግለጺኡ ስምምዕ ሰላም ደቡብ ሱዳን ኣዝዩ ተነቃፊ ብምዃኑ ናይ ኩሎም ግዱሳት ወገናት ሓገዝ ከም ዘድልዮ ተሓሳሲቡ። ከም ዝፍለጥ ኣብ መንጎ ፕሬዚደንትን ምኽትሉ ዝነበረን ብዝተፈጥረ ናይ ስልጣን ቁርቁስ ናብ ዓሌታዊ ግጭት ስለ ዝዓረገ ህዝቢ ደቡብ ሱዳን ኣደዳ ስደትን መከራን ኮይኑ እዩ። ኣብ ኣልጀርያ ንፕሬዚደንት ዓብዱልዓዚዝ ቡተፍሊቃ ዝቃወም ሰላማዊ ሰልፊ ብሰፊሑ ይቕጽል ኣሎ። እዚ ብተምሃሮ ጀሚሩ ብኣማኢት ኣሽሓት ህዝቢ ተጸንቢርዎ ዘሎ ህዝባዊ ናዕቢ እቲ ፕሬዚደንት ንሓምሻይ ግዜኡ ክምረጽ ኣብ ውድድር ከም ዝኣቱ ምስ ኣፍለጠ እዩ ጀሚሩ። ንልዕሊ 20 ዓመት ኣብ ስልጣን ዝጸንሐ ቡተፍሊቃ ብወቕዒ ልቢ ተጠቒዑ ንሽዱሽተ ኣዋርሕ ሕክምናዊ ረድኤት ተገይሩሉ እዩ ብዓረብያ ዝንቀሳቐስ ዘሎ። ብወተሃደራዊ ሰራዊት ዝተሃንጸ መንግስቲ ኣልጀርያ ኩሎም እቶም ህዝባዊ ናዕቢ ዘካይዱ ዘለዉ ተምሃሮ ኣንጻር ኣልጀርያ ብዝዓጠቑ ናይ ወጻኢ ሓይልታት ዝተመወሉ ስለ ዝኾኑ ብሕጊ ክቕጽዑ እዮም ብምባል ንሰልፈኛታት ብዘንብዕ ጋዝን ብሓይልን ክብትንዎም ይፍትኑ ከም ዘለዉ ካብታ ሃገር ዝተፈነወ ዜና ኣረጋጊጹ። እንተኾነ እቲ ህዝባዊ ናዕቢ ካብ ኣልጀርያ ሓሊፉ ኣብ ፈረንሳን ካልኦት ሃገራት ኤውሮጳን ዝነብሩ ኣልጀርያውያን እውን ዝተጸንበርዎ ክኾኑ እንከለዉ፣ ቡተፍሊቃ ሃገር ክመርሕ ብቕዓት የብሉን፣ ጸገምና ምስቲ ስርዓት እምበር ምስ ድሕነት ሃገርና ኣብ ዋጋ ዕዳጋ ነእቱ ኣይኮናን ክብሉ ድምጾም ብዓውታ የስምዑ ኣለዉ። ፕሬዚደንት ኣልጀርያ ዓብዱልዓዚዝ ቡተፍሊቃ ዝሃነጾ መንግስቲ ብብልሽውና ዝመሽመሸ ኣብ ርእሲ ምዃኑ፣ መንእሰያት ናይ ስራሕ ዕድል ተሓሪምዎም ስደት ዘማዕድውሉ ግዜ ከም ዝመጽእ ዝገበረ እዩ ክብሉ ተንተንቲ ፖለቲካ እቲ ከባቢ የመልክቱ። ሕብረት ኤውሮጳ ዝርከቦም ሓያሎ ኣባላት ኣህጉራዊ ማሕበረሰብ መንግስቲ ኣልጀርያ ንቅዋም ሃገሩ ከኽብርን ሰራዊት ኣብ ልዕሊ ሰልፈኛታት ዝወስዶ ዘሎ ጨካን ስጉምቲ ደው ከብልን ጸዊዖም ኣለዉ። ፕሬዚደንት ቡተፍሊቃ ንሓምሻይ ግዜ እንተተመሪጹ ሰላማዊ ናይ ስልጣን ምስግጋር ክገብር ምዃኑ እዩ ቃል ዝኣቱ ዘሎ። እንተኾነ ንሰላማዊ ሰልፊ ወጺኡ ዘሎ ህዝቢ ከም ዘይኣምኖን ንሓድሽ ፕሬዚደንት ዕድል ክህብ ከም ዝግባእን ብምጥላብ ንጻውዒቱ ነጺጎም ኣለዉ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።